سلام سلام تخطيت مدى فوركس أكاديمي خمي لكم كم تلمود مغتصلتا نايتي بيزيك فوركس كلاس لما عند دما بزعبا مارجن فري مارجن كمور مارجن ليفل زبلو انتايوم أقداسنتهم كبزي ماركت كميو بحصر زبالة كنرئينا مالتيو حسب تي أكاونتنا هنا فاند مسجبرنا يا ويدما ديبوزيت مسجبرنا له كمزي زمتنا كمزي ريازلنا بالانس ኢኩዊቲ ፍሪ ማርጅን ኢሉ ከምዚ የምፀልና ማለት እዩ ኣብዚ ክሪኦም ከለና ባላንስ ናህና ኢኩዊቲ ናህና ከምኡውን ማርጅን ናህና ሰለስቲኦም ሓደ ዓይነት ፕራይስ ወይ ድማ ሓደ ዓይነት ዋጋ ኣለዎም ማለት እዩ ስለዚ ሓንሳብ ባይ ኦር ሴል ክንብል ምስ ጀመርና ስትሬት ኣዌይ ዞም ቁፅርታት እዚኦም ክቕየሩ እዮም እንደገና ድማ እቲ ማርጅን ከምኡውን ማርጅን ሌቨል ዝብሉ ክውሰኽዎም እዮም ማለት እዩ ስለዚ ለስጎ ሓቢርና ንኽድ ንኣብነት ኣብዚ ንውሰድ እዚኣ ንሪኣ ዘለና ጂቢፒ ዩኤስዲ ኣክሽን ክንወስደላ ኢና ማለት እዩ ሎንግ ፕረስ ምስ ገበርና ኒው ኦርደር ክንብላ ኢና ስለዚ ነዚኣ ማርኬት እዚኣ ለትሰይ ባይ ንበላ እቲ ኣናሊሲስ ናህና ንባይ ኣርኢና ኣሎ ንበል ባይ ክሊክ ምስ ገበርና ደ ሚኒት ንሕና ነዚ ማርኬት ዝኣተናዮ ሕጂ ራእይዎ ኣብዚ ዘይፀንሓ ማለት እዩ ማርጅን ሌቨል ኢን ፐርሰንቴጅ ከምኡውን ማርጅን ኢሉ ክልተ ተወሰኽቲ ሂብና ኣሎ ማለት እዩ እንደገና እቲ ባላንስ ናህናን ኢኩዊቲን ፍሪ ማርጅንን ዝነበረ ሓደ ዓይነት ዝነበረ ኸ ክፈላለ ጀሚሩ ኣሎ ማለት እዩ ስለዚ ኢኩዊቲ ኩሉ ግዜ እቲ ማርኬት ናህና ማይናስ ዲ ዋላ ፕላስ ዘሎ ፕላስ እንድሕራሊ እቲ ኢኩዊቲ ይድምር ማለት እዩ ማይናስ እንድሕራሊና ኮይና ከዓ ነዚአን ኣጉዲል እቲ ኢኩዊቲ ናህና ሕጂ ኣብዚ ከም ዝርኦ ዘለና ማይናስ 50 ኣሎ ማለት ነዚ ኣጉዲልና ኣለና ብካልኣይ መንገዲ ድማ ፍሪ ማርጅን ዝብል ኣለና ኣብዚ እዚ ፍሪ ማርጅን ዝብለና ዘሎ እዚ ከዓ ፍሪ ማርጅን ሓንሳብ ንሕና ኣብቲ ማርኬት ምስኣተና ተሪፍና ዘሎ ሕሳብ ናህና ወይ ናብ ማርኬት ክንኣትወሉ ዘለና ዘርኢ ማለት እዩ ኣብዚ ታሕቲ ድማ ማርጅን ኢልና ኣሎ ኣብዚ ዘለና ማለት እዩ ማርጅን 12100 ኢልና ኣሎ እቲ ብሮከር ናተይ ንኣብነት ነዚኣ ትሬድ እዚኣ ባይ ክብላን ከለኹ 12100 ካብቲ ናተይ ካፒታል ወይ ካብቲ ናተይ ባላንስ ትሕጃ ወይ ድማ ዕርቡን ወሲድለይ ኣሎ ማለት እዩ ስለዚ ሞር ትሬድ እንዳኸፈትኩ ከይድ ከለኹ እቲ ማርጅን ከዓኒ ሞር እናወስኸ ይኸይድ ማለት እዩ እቲ ፍሪ ማርጅን ዘሎ ኸ እንዳጎደለ ይኸይድ ምክንያቱ ካብቲ ፍሪ ማርጅን ዘለኒ እቲ ናተይ ብሮከር እቲ ናቱ ትሕጃ ዝወስድ ለሰይ እንደገና ክንደግማ ኢና ባይ ክንብል ኢና ንኣብነት ባይ ኢልና ኣለና እንደገና ስለዚ ካልኣይ ግዜ ባይ ክንብል ከለና ራይዎ እቲ 12 ፀንሐት ዳብል ኮይኑሎ እቲ ሕጃ ሒዝዎ ዘሎ እቲ ማርኬት ማለት እዩ እቲ ፍሪ ማርጅን ዘለኒ ከዓ ብኡ መሰረት ይጎድል ኣሎ ስለዚ ንሕና ኩሉ ግዜ ኣብ ማርኬት ክንኣቱን ከለና ትሬድ ክንገብር ከለና ክነስተውዕለሎም ዘለና ነገራት እዮም እዚኦም ፍሪ ማርጅን እንድሕር እናጎደለ ይኸይዳልዩ ኮይኑ ኣብ ማርኬት ከዓ ሓደ ግዜ you don't have enough money ይብለና ክሊክ ክንገብር ከለና ገንዘብ እኹል የብልካ ናብ ማርኬት ክትወካ ዝኽእል ይብለና ማለት እዩ at the same time ከዓ እዚ ፍሪ ማርጅን ሌቨል ዝብል ዘሎ ኣብዚ ንሪኦ ዘለና እዚ ኢን ፐርሰንቴጅ ዘሎ ማለት እዩ 50% እንድሕር ወሪዱ እቲ ናህና ብሮከር ኣውቶማቲካሊ ነቲ ናህና ኣካውንት ክዓፅዎ ይጅምር ማለት እዩ ስለዚ ነዚ ከዓ ከንስተውዕለሉ ክንክእል ኣለና ማለት እዩ ማርጅን እንዳጎደለ እንድሕር ይኸይዳልዩ ኮይኑ ወይ ዲፖዚት ክንገብር ኣለና ኣብቲ ኣካውንትና ወይ ድማ ተወሰኑ ፖዚሽንስ ክንዓፁ ንግደድ ማለት እዩ ምክንያቱ ማርጅን ሌቨል ኩሉ ግዜ ትሕቲ 50 እንድሕር ወሪዳ ኣውቶማቲካሊ ማርኬት ባዕሉ ክዕፆ ስለ ዝጅምር ማለት ስለዚ ነዚኦም ኩሉ ግዜ ማርኬት ክንከፍት ከለና ፍሪ ማርጅን ኣለኒ ድዩ ማርጅን ሌቨል ናተይ ክንደይ ኣሎ ከምኡውን እቲ ብሮከር ናተይ ዝሕዞ ዘሎ ማርጅን ከዓ ከነስተውዕለሉ ክንክእል ኣለና ምክንያቱ ሞር ቢግ ሎት ሳይዝ እንድሕር ንጥቀማልና ኮይና እቲ ብሮከር ከዓ ብዙሕ ትሕጃ እዩ ዝወስደልና ንኣብነት ኣብዚኣ 10 ሎት ሳይዝ ስለ ንጥቀም ዘለና 12000 ገለን ወሲድልና ኣሎ ንኣብነት እንድሕር 5 ተጠቂምና ሕጂ ካብኣ ዝወሓደት ትሕጃ ክወስድ እዩ ማለት እዩ 5 ሎት እንድሕር ጌርናያ ሕጂ ኣብዚ እንድሕር ርኢናያ ኣብ ክንዲ 12000 ዝወስድ 6000 ወሲድ ኣሎ ማለት እዩ ትሕጃ ሒዙሎ ስለዚ ስሞለር ሎት ሳይዝ እንተጠቂምና እቲ ትሕጃ ከዓ ብኡ መሰረት ለስ ይኸውን እቲ ፍሪ ማርጅን ናህና ከዓ ይዓብየልና ማለት ስለዚ ነዚኦም
ባላንስ ኢኩዊቲ ፍሪ ማርጅን ኤንድ ማርጅን ሌቨል ከምኡውን ማርጅን ዝብሉ ብጣዕሚ ምክትታል ዘድልዮም እዮም ማለት እዩ ስለዚ ትሬት ክንገብር ከለና ነዚኦም እናተኸታተልናዮም ክንከይድ ኣለና ስለምክታልኩም እንዳመስገንኩ ኣብ ዝቕፅል ቪድዮ ይረኸበና ሰሰናዩ ቻው